ሕጂ ግን ፈጺሙ ኣነዋሪ ዝኾነ፣ ንስነ ምግባር ናይ ኤርትራ ዘይውክል፣ ንዓይ ከም መንነተይ፣ ካብቲ ዝዓበኹሉን ክሳብቲ ንገድሊ ዝኸድኩሉን፣ ካብ ኣነ ጽቡቕ ስራሕ፣ ሕማቕ ስራሕ፣ ይፍለጥ ኣይፍለጥ፣ ብፍላጥ ይኹን ብዘይፍላጥ፣ መጀመርያ ይቕሬታ ክብል ይደሊ ማለት እዩ። ምኽንያቱ፣ ካብ ይቕሬታ ዝዓቢ ነገር ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልትና? ንሎሚ ድማ ስምዒታት ህዝቢ ኣገንፊሉ ናይ ማሕበራዊ ሜድያ ካብ ቀንዲ ዛዕባ ኮይኑ ካብ ዝቐነየ ንኣጸያፊ ስራሕ ፊልም ቬርሶ ኣመልኪትና ንዘዳለናዮ ጽሑፍን ካብ ገለ ማሕበራዊ ገጻት ዝረኸብናዮን ኣወሃሂድና ናባኹም ነብሎ። ምክትታልኩም ንዕድም። መጀመርያ እቲ ንሕብረተሰብ ኤርትራ ዘይውክል ካብ ስነ ምግባር ወጻኢ ዝተሰርሐ ፊልም ዝተዋህቦ ኣርእስቲ ቬርሶ እዩ ዝብል። ቬርሶ ማለት ግን እንታይ ማለት እዩ? ቬርሶ ዝብል ቃል ካብ ላቲን ዝወጸ ቃል ኮይኑ ቬርሶ ፎሊዮ ካብ ዝብል ሓረግ ዝወጸ እዩ። ትርጉሙ ድማ ጸጋማይ ሸነኽ ናይ ሓደ ዝተገንጸለ መጽሓፍ ማለት እዩ። ወይ ከኣ ግምጣል ናይ ሓደ ነገር ማለት ናይ ሓደ ቅብኣ ወይ ናይ ሓደ ሳንቲም ክኸውን ይኽእል ማለት እዩ። ኣብ መጽሓፍ ክኸውን ከሎ እቲ የማናይ ገጽ እቲ መጽሓፍ ሬክቶ ክበሃል ከሎ እቲ ጸጋማይ ድማ ቬርሶ ይበሃል። መቸም ስለምንታይን እንታይ ንምውካልን እዩ እዚ ከም ኣርእስቲ ኣብ ሓንቲ ኣዘራራቢትን ህዝቢ ዝቑጥዓላ ፊልምን ከም ቀንዲ ኣርእስቲ ፊልም ክኸውን ተመሪጹ? ነቲ ቀንዲ ክመሓላለፍ ዝተደለየ መልእኽትን ቅድምን ኣብን ድሕርን ምፍራይ እዛ ፊልም ንዘለዉ ሰባትን ሸቶኦምን ምርኩስ ጌርካ ናብ መደምደምታ ክብጻሕ ዘለዎ ጉዳይ እዩ። ይዝከረኒ፣ ከምዚ ሕጂ ዝደለኻዮ ሓሳብን መልእኽትን ካበይ ነቒሉ፣ ናበይ እዩ ዕላምኡ ብዘየገድስ፣ መን እዩ መዋሊኡን ዝብል ሕቶታት ከይዓንቀጹኻ፣ ብመጠን እቲ ዘርብሓካ ጥራይ ርኢኻ፣ ናብ መላእ ዓለምን ብዘይ ገደብ ዕድመ ተዓዘብትን ካልእን ክትዝርግሕ ምኽኣል፣ ተራ ናይ ማሕበራዊ ሜድያ ትብዓት ጥራይ ዝሓትት ከይኮነ እንከሎ፣ ይትረፍዶ ፊልም፣ ብድምጽን ስእላውን ጥበባቱ ልቢ ተዓዘብቲ ክሰልብ ዘለዎ ተኽእሎ ልዑል ምዃኑ ዘይዝንጋዕ ዓውዲ፣ ዋላ እውን ንሓንቲ ሕደማ ግጥሚ ካብ ሚኒስትሪ ዜና ክፍሊ ሳንሱር ተራእያ ንኽትስራሕ ፍቓድ ከይሃበካ ዝሰርሓልካ ስቱድዮ ከማን ኣይነበረን። እንተሰሪሑ ከኣ ተሓታቲ ይኸውን ነይሩ። ኣብዚ መስርሕ ከኣ ይትረፍዶ ጠቕላላ መልእኽቲ እቲ ፍርያት ስነ ጥበብ ዋላ ንሓንቲ ቃል ኣብ ሙሉእ ደርፊ እኳ እዚኣ እንታይ ንምባል ኢኻ ተባሂልካ ትሕተተላን ዘይተድሊ እንተኾይና ከኣ ክትኣልያን ክትቅይራን ዝንገረካ መስርሕ እዩ ነይሩ። እዚ ይመጽእ ከይበልካ ኣብቲ ግዜ እቲ ግን ንክፍሊ ሳንሱር ብምምልላስ ረብሪቡ ዘየማርር ኣይነበረን። ከምዚ ሕጂ ናይዛ ንኽብርታት፣ ባህሊ፣ እምነትን ስነ ምግባርን ህዝቢ ኤርትራ ዘይውክል ጥራይ ዘይኮነስ፣ ዘቋሽሽን ለኣኽቲ ክፍኣት ዘለዎ ስራሕ ዝመስል ፊልም፣ ካብታ ዛጊት ህዝባ ይኹን መንግስታ ብተደጋጋሚ ዕንቅፋት ዘየዕረፈት ዘላ ሃገርና ክመጽእ መቸም ብጣዕሚ እዩ ዘሕዝነካ። ስለዚ ኸኣ ዝኣክል መጽናዕቲ ቀሪቡ፣ ዋናታት፣ ኣፍረይቲ፣ ተዋሳእትን ካልኦት ዝተፈላለየ ምስዛ ስራሕ ምትሕሓዝ ዘለዎም ኣካላትን እዛ ስራሕ ኣብ ቅድሚ ሕጊ ቀሪቦም ግቡእ መልሲ ክህብሉን ተሓታትነት ክስከሙን ወዓል ሕደር ዘየድልዮ ሃገራዊ ጻውዒት ይመስለና። ብምቕጻል፣ ኣብዚ ኣርእስቲ ኣመልኪቱ ካብ ዝወጸ ጽሑፋት ሓደ ብናሽናል ኢንተረስት ብዝብል ናይ ፌስቡክ ገጻት ኣብ ዝወጸ ጽሑፍ ናባኹም ነብሎ። ናይ ሎሚ ተዋሳእቲ ንናይ ጽባሕ ዘለንስኪ ጸይቂ መንግስቲ ከይኮኑስ፣ እቲ ዘድሊ ማዕዳን ሕጋዊ መኣረምታን ሎሚ ክወሃቦም ግቡእ እዩ። ኣብዚ ቀረባ መዓልታት ብምኽንያት በዓል ቅዱስ ዮሃንስ ተባሂላ ኣብ ማሕበራዊ መራኸቢታት ዝተዘርግሐት ሓምሻይ ክፋል ዘይቅድስቲ ፊልም ቬርሶ ኣዘራቢትን ኣካታዒትን ኮይና ቀንያ ኣላ። እዛ ንባህልን ልምድን ስርዓተ ክብርታትን እምነትን ሕብረተሰብ እተጉድል ፊልም ኣብ ተኸታተልቲ ሓያል ቁጥዐ ኣለዓዒላ ምህላዋ ኣደንጺና እዩ። ስለ ዝኾነ ድማ ነዚ ሓጺር መልእኽቲ ናባኹም ነብሎ ኣለና። ብልክዕ ሓደ ሕብረተሰብ ባህሉን ልምዱን እምነቱ ስርዓተ ክብርታቱ ዝሕሉ ባዕሉ እዩ። ከም ሕብረተሰብ ኤርትራ ድማ ኣብዚ መዳይ ካብ መላእ ዓለም እቲ ዝሓየለ ሕብረተሰብ እንተበልናዮ ምግናን ኣይኮነን። ምኽንያቱ ህዝቢ ኤርትራ ንዘመናት ንመግዛእቲ ክቃላዕ ከሎ ባህሉን ልምዱን ኮነ እምነቱ ስርዓተ ክብርታቱ ኣየህሰሰን። እኳ ደኣ መሊሱ'ዩ ስሒሉን ኣትቢዑን ኮሊዕዎ። ሎሚ ሕመረት መበቆል ባህልን ልምድን፣ ቋንቋ፣ ሃይማኖት፣ ስርዓተ ክብርታት ዝተፈላለያ ሃገራት ዓለምና ኣበይ ኣሎ? ብፍላይ ድማ ሃገራት ኣፍሪቃ። ሃገራት ሳልሳይ ዓለም እዚ የብለንን። ህዝቢ ኤርትራ ግን ዝኾነ ኣካል ክፈትሖ ዘይክእል ሓያልን ትእንግርታውን ኣገባብ ኣፈዋውሳን ኣተሓላልዋን እዞም ዝተገልጹ ሕላገት ህላዊኡ ዝኾኑ ኣምራት ኣለዎ። እዚ ድማ ብሓይሊ ይኹን ብዘገምታ ክጅላሕ ዘይክእል ኮይኑ ይቕጽል ኣሎ። ስለ ዝኾነ ኣብ ዝተፈላለየ እዋን ንባህልን ልምድን እምነትን ስርዓተ ክብርታት ሕብረተሰብና ዝጻረር ወይ ዝሽርሽር ተርእዮታት ክመጽእ ከሎ ሓፋሽ በቲ ሓያልን ትእንግርታውን ኣገባቡ ገይሩ ክቃለሶ ጸኒሑን ኣሎን። ፊልም ቬርሶ ካብ ቅድሚ ሸውዓተ ኣዋርሕ ጀሚራ ኣብ ኦኣሲስ ኢንተርቴይንመንት ክትዝርጋሕ ጸኒሓ እያ። እቲ ንሓፋሽ ዘቖጥዐ ተርእዮ ግን ኣብዛ ሓምሻይ ክፋል ብልክዕ ቅድሚ ሒደት መዓልታት ኣብ ግዜያት ቅዱስ ዮሃንስ ምስ ተዘርግሐት ዝጀመረ እዩ። ምናልባት ቅድሚኡ ዓገብ ዝብሉ ወገናት እንተነይሮም እውን ብወገንና ዝበጽሓና ሓበሬታ የለን። መታን ንጌጋ ብጌጋ ከይንእርሞ ኣብዚ ጉዳይ ንጹር ኣመለኻኽታ ክህልወና ሓበሬታ ምእካብ ጀሚርና እኳ እንተለና፣ ንገዛእ ርእሱ እውን ኣብዚ ርእይቶ ክንህብ ነታ ፊልም ብምልእታ ተኸታቲልና ጽቡቕ እዩ ነይሩ። የግዳስ ንትሕዝቶ እታ ፊልም ክንከታተል እኹል ግዜ ኣይረኸብናን። ካብቲ ብሰፊሑ ብማሕበራዊ መራኸቢታት ዓገብ ዝበሃል ዘሎ ጉዳይ ግን ግብረ ሰዶማዊ ተርእዮታት እተንጸባርቕ፣ መን እዩ ደራሲኣ ብንጹር ዘይፍለጥ፣ ምንጪ መወልታ ዘይንጹር፣ ዓበይቲ ደረስቲ ካብ ውሽጥን ወጻእን ከም ፍስሃየ ወርቅነህ፣ መረብ እስቲፋኖስን ኣብ ከምዚ ዝኣመሰለ ስዉር መልእኽቲ ዘለዎ ፊልም ክሳተፉ ምኽኣሎምን ስቕ ኢሎም ምዕዛቦምን ብሓፈሻ ንባህልን ልምድን እምነት ስርዓት ክብርታት ሕብረተሰብ ብፍጹም እትግህስ ኮይና እያ ቀሪባ ዘላ። እዚ ተርእዮ ምስ ተራ ምግሃስ ባህልን ልምድን እምነትን ስርዓተ ክብርታትን ሕብረተሰብ ዘይቁጸር ኪንኡ ዝኸደ መልእኽቲ ክህልዎ እውን ይኽእል እዩ። ምኽንያቱ መሰረት ሕብረተሰብ ንምዕናው ኣንቂዱ ኣብ ብዙሓት ሃገራት ዓለምና ካብ ዝረአ ዘሎ ስዉር ናይ ጸረ ሰብኣውነት፣ ኣንቲ ሂዩማኒቲ፣ ጎስጓሳት ናይ ግብረ ሰዶማውነት፣ ሆሞሴክሹዋሊቲ፣ ኣካል እውን ክትከውን ስለ እትኽእል። እዚ ናይ ጸረ ሰብኣውነት ጎስጓሳት ኣብ ዝተወሰነ ደረጃ ምዕባለ፣ ማቹሪቲ፣ ምስ በጽሐ፣ ማለት ሕብረተሰባት ከይተረድኦም እንዳሰሓቑን እንዳተዘናግዑን ምስ ተለማመድዎ፣ ኣመሓደርቱ ከመይ ፖለቲካዊ ወይ ፖለቲሳይዚንግ መልክዕ የትሕዝዎ ቀሊል ኣብነት ናይ ዩክሬን ፖለቲካዊ ምዕባለ ክንድህስስን ክንመሃረሉን ይከኣል። እዚ ናይ ሎሚ መራሒ ዕንወት ገዛእ ሃገሩ ኮይኑ ብግብሪ ዝዋሳእ ዘሎ ዝዓበየ መጋበርያ ኣሜሪካ ቭላድሚር ዜለንስኪ ቅድሚ ሕጂ ኣብ ተመሳሳሊ ኢንዱስትሪ ስነ ጥበብ ሃገሩ ንግብረ ሰዶማውነትን ብምውዕዋዕ ብምዝማው ንሓፋሽ ብምልምማድን ብምትላልን ኣብ መወዳእቱ ነዚ ዩክሬን ዘላቶ ኩነታት ዘቃልዐ እዩ። ዘለንስኪ ምናልባት ኣብዚ ሰዓት ኣብ ዓለም እቲ ዝዓበየ መጋበርያ ፖለቲካዊ ኣጀንዳ ዋሽንግተን ምዃኑ ንሱ ጥራዩ ዘይፈልጥ እምበር ዓለም ብዓለማ ፈሊጣቶ እያ። ስለዚ ኣብ ሃገርና ኤርትራ እውን ዝኾነ ዘየድሊ ተልእኾታት ሻዓ ኢልካ ንምውጋድ ናይ ሎሚ ተዋሳእቲ ንናይ ጽባሕ ዘለንስኪ ጸይቂ መንግስቲ ከይኮኑስ እቲ ዘድሊ ማዕዳን ሕጋዊ መኣረምታን ሎሚ ክወሃቦም ግቡእ እዩ። ከምዚ ክንብል ከለና እውን ምስ ልዑል ሓደራ እዩ። ሓደራና እዚ ኩሉ ናታትና ርእይቶታት እዩ። ናይ ሓፋሽ ዓገብን ኩነኔን እውን ዝተጸንዐ ይኹን ኣይኹን ኣብ ቦትኡ ኣሎ። መን እዩ ዝሕተት? መን እዩ ዝእረም? መን እዩ ገበነኛ? ብዓንደ ርእሱ እዚ ገበን ድዩ ገበን ኣይኮነን ወዘተ ሓላፍነት ወሲደን ክምርምራ ዝግበአን ትካላት ሕጊ ሃገርና እየን። ማለት ፖሊስ፣ ሚኒስትሪ ፍትሒ፣ ካልእ ብቐረባ ዝምልከቶም ኣካላት። ኣብ ርሑቕ ኮይንና ናይ ዕስለ ፍርዲ ክንሕየብ ይግብኣና። ምኽንያቱ ንደረጃ ስልጣኔና ዝጻረር ተግባራት እውን ትካላት ሕጊ ኤርትራ ኣቤቱታት ህዝቢ ይዕዘባ ኣለዋ። እቲ ስጉምቲ ይኹን መርመራ ሓላፍነት ወሲዱን ክሰርሓሉ ንሓፋሽ እውን ወድዓዊ ሓበሬታ ክህብሉ ግቡእ ይመስለና። ዝኸበርኩም ተኸታተልቲ መደብና፣ እዚ ብናሽናል ኢንተረስት ዝተዳለወ ጽሑፍ እዩ። ስለ ምክታልኩም ኣዚና ነመስግን። ብሩኽ ምሸት። ሰላም ኣብ መላእ ዓለም ዘለኹም ህዝበይ፣ ደገፍተይ፣ ፈተውተይ፣ ምሳኹም ዘለኹ ሓፍትኹም ጓልኩም ስነ ጥበባዊት መረብ እስጢፋኖስ እየ። ሎማዓንቲ ኣምፂኒ ዘሎ ጉዳይ ብዛዕባ እዛ ኣብ ማሕበራዊ መራኸቢታት ትኾልል ዘላ ፊልም፣ ሰብ ኣቖጢዓ ዘላ ማለት እዩ። ቅድሚ ናብቲ ሓሳበይ ምኻደይ ግን ብልበይ ንብሙሉእ ሰብ፣ ንብሙሉእ ህዝቢ ተቖጢዑ ዘሎ፣ ኣነ ጽቡቕ ስራሕ፣ ሕማቕ ስራሕ፣ ይፍለጥ ኣይፍለጥ፣ ብፍላጥ ይኹን ብዘይፍላጥ መጀመርያ ይቕሬታ ክብል ይደሊ ማለት እዩ። ምኽንያቱ ካብ ይቕሬታ ዝዓቢ ነገር ስለ ዘየለ፣ ድሕሪ ይቕሬታ ከዓ ሓሳበይ ከቕርብ እየ። ፓርት ኦፍ ናይቲ ስራሕ ክሳብ ዝኾንኩ ግድን ኣብቲ ስራሕ ኣለኹ ማለት እዩ። ስለዚ መጀመርያ ንብሙሉእኩም ይቕሬታይ ክትቅበሉኒ፣ ምናልባት ዶንጌ ይቕሬታ ይብል ኣለኹ። ከም ኩሉ ሰብ ሓሚመ። ሶ ሕጂ ግን ዘለና ሓይሊ ኣኻኺበ ይቕሬታ እብለኩም ኣለኹ። ካብኡ ቀፂለ ኣብዛ ስራሕ እዚኣ ብኸመይ ኣትየ፣ እፈልጦ ድየ ኣይፈልጦን፣ ሓሳበይ ከፍስስ እየ። ስለዚ መጀመርያ ህዝበይ፣ ፈተውተይ፣ ደገፍተይ ብልበይ ንመጀመርያ ግዜ ክብሪ ህዝቢ ስለ ዘለኒ ንመጀመርያ ግዜ ወፅየ ቪድዮ ይሰርሕ ኣለኹ። ብዙሕ ነገር ተባሂለ፣ ብዙሕ ነገር ተባሂለ እየ፣ ወፅየ ኣይፈልጥን እየ። ምክንያቱ ንዓይ ዝውክል ነገር ኣይኮነን፣ ንህዝቢ ዝውክል ኣይኮነን። ሓደ መዓልቲ ከም ኖርማል ነገር ገይረ ክዛረበሉ ክምልሰሉ፣ እዚ ግን ብውዕዩ ክትምልሶ ዘለካ ነገር ስለ ዝኾነ ንህዝበይ ይቕሬታ ክብሎ ኢለ ፈቲነ ክልተ ሰለስተ መዓልቲ፣ ግን ሓይሊ ስኢነ። ሕጂ ግን ደሓን ዘለኒ ሓይሊ ኣኻኺበ፣ ኩላትኩም ዝደወልኩምለይ ኣጆኺ ከምዚ ኢልኪ ውፅኢ ዝበልኩምኒ የቐንየለይ። ብምልእኹም ደገፍተይ ፈተውተይ በቲ ትገብሩለይ ህዝበይ ኣነ መረብ ንክኸውን ብሰንኪ ህዝቢ እየ ኣብዚ ደረጃ ዘለኹ። ክብርታት ናይ ህዝበይ፣ ባህልታት ናይ ህዝበይ፣ ታሪክ ናይ ህዝበይ እንዳፈለጥኩ ዝዓበኹ ስነ ጥበባዊት እየ። ንዕኡ ክሕሉ ማዕረ ክንደይ ዋጋ ይኸፍል ኣነ ይፈልጦ ማለት እዩ። ንህዝበይ ንኸይትንክፍ ዝሕልፎ ብሕታውነት ኣነ ፈልጦ። ኣብ ዝኾነ ቦታታት ናይ ጌጋ ነገራት ስእሊ ከይገብር ንህዝቢ ክብሪ ናይ ህዝበይ ዘሕልፎ ህይወት ኣነን ከማይን ስነ ጥበባውያን እዮም ዝፈልጥዎ። እሂባ ከምዚ ገይሮም እሂባ ገለ ኣይንበል። ንሕና ክፍሊትና ህዝብና እዩ። ብዙሕ ስራሕ ሰሪሐ እየ ኣነ። ኣብ ስነ ጥበብ ከሲበ ኣይፈልጥን እየ። እቲ ናተይ መኽሰበይ ግን ፍቕሪ ህዝበይ እዩ። ንፍቕሪ ብገንዘብ ክገዝኦ ኣይክእልን እየ። ብኸምኡ ስለ ዝፈልጥ እየ ነቲ ክብሪ ናይ ህዝቢ ክሕልዎ ዝፍትን። ከም ሰብ ክጋገ ክእል እየ ሓንቲ መዓልቲ ክልተ መዓልቲ። ህዝበይ ከዓ ገኒሕካ ከዓ ትዕረቐኒ ማለት እዩ። ንዝኾነ እዩ ስነ ጥበባዊ። እዛ ስራሕ እንተ ደኣ መፂና ድማ ኣነ ዝተዋሃበኒ ስክሪፕት ኣንቢበዮ እየ። ኩሉ ኣንቢበዮ እየ ስክሪፕት። ስክሪፕት ከየንበብኩ ስራሕ ሰሪሐ ኣይፈልጥን እየ። ዝኾነ ይኹን ስክሪፕት ካብ መጀመርያ ክሳብ መወዳእታ እየ ዘንብቦ። ምክንያቱ ሓሳብ ክህብ ኣለኒ። ናይ በይነይ ስራሕ ስለ ዘይኮነ እቲ ስራሕ ናይ ኩላትና ስራሕ ክሳብ ዝኾነ ኣብ ከምዚ ከምዚ ኢለ ሓሳብ ብጣዕሚ ክህብ ስለ ዝደሊ ስክሪፕት ኣንቢበ ይቕበል። ኣይደለኹን ከዓ ይመልሶ። ሕጂ ግን እዛ ስራሕ ኣብ ናይ መወዳእታ ትሬን ገይሮም ምስ ወድኡ እያ ንዓይ መፅያትኒ። እታ ናተይ ፓርት ከዓ ውሕድቲ እያ። ወላ ውሕድቲ ትኹን ግን ኣብቲ ህይወት ኣለኹ። ከምዚ ዝብለኩም ዘለኹ ግን ኣብቲ ዘንበብክዎ ስክሪፕት ከምዚ ዓይነት ነገራት የብሉን። ቀዳመይቲ ተቃውሞ ምገበርኩ ኣነ። እታ ፊልም ብምልእታ ተደኣ ርኢኹማ፣ ኣነ ኣብ ሓንቲ ገዛ ኣብ ክልተ መዓልቲ እየ ስእለይ ወዲኤ ተመሊሰ። ምክንያቱ ሓፃር ፓርት እያ ዘላትኒ እታ ፊልም። ብዙሕ ግዜ ነዊሕ ስራሕ እየ ዝሰርሕ፣ ነዊሕ ዝኸይድ ተኸታታሊ፣ ነዊሕ ፓርት ደለኒ ቦታ እየ ድሕዝ። ኣብዛ ስራሕ እዚኣ ግን ሓፃር እያ። እታ መልእኽታ ስለ ዝፈተኽዎ፣ ኦ ኖ፣ እዚኣ ክሰርሓ ኣለኒ። ምክንያቱ እታ መልእኽቲ ኣዝያ ብልፅቲ፣ ሓንቲ ጓል ኣንስተይቲ ሰብኣያ ብዙሕ ነገር ክገብር ኣብ ርእሲኣ ምስ ፈተነ ንኽትመልሶ ትፅዕሮ ስራሕ እዩ። ውላዳ ሒዛ ትፅበዮ፣ ንሱ ምስ ካልእ ብዙሕ ነገራት ዝገብር ብጣዕሚ ፈትየያ። ሕጂ ክሰርሓ ኣለኒ ኢለ እየ ሰሪሐያ። ኣብቲ ስክሪፕት ግን ወላ ንሳ ፓርት ናተይ ትኹን ስራሕ ኣንቢበዮ እየ። ከምዚ ብዝረሎ ኣይኮነን። ኣብ ቅድሚ ኣምላኽ ካልእ ዓይነት ስራሕ እዩ ነይሩ። ግን መዓልትኻ ተኾይና እንታይ ትገብር? ንስኻ ኢኻ ትጥቃዕ። ኣነ ፅቡቅ ስራሕ ሰሪሐ ኣለኹ። ህዝቢ ዝበኒ ክብረት ኣዝዩ ዓቢ ስለ ዝኾነ ኣነ ተጠቃዒት። መረብ ንምንታይ ከምዚ ደይ ትገብር? መረብ ንምንታይ? ሓቁኹም ተቐቢለዮ ኣለኹ፣ ይቕሬታ ከዓ ሓተሉ ኣለኹ። እዚ ስራሕ እዚ ግን ኣነ ኣይፈልጦን እየ። ንህዝበይ ድትንክፍ ክሰርሕ ኣይኮንኩንስ ኣይሓስቦን እየ። ወላ ንብድሕሪ ሕጂ መዓት ገንዘብ ክወሃብ ብዙሕ ነገራት ስራሕ ተሓቲተ ብገንዘብ ሰዲዐ ኣይፈልጥን እየ። ከም ሰበይ ኣብ ስደት ሰሪሐ እነብር ድፍእ እናበልኩ ከም ኩሉ ሰብ። ብሽምካ ተጠቂምካ ብዙሕ ነገር ክትገብር ትኽእል ኢኻ፣ ክገብር ይኽእል እየ። ከም ኩሉ ሰብ ሰሪሐ እየ ዝኣቱ። ብጣዕሚ ኢኻ ድሕጉሰኒ። ህዝቢ ኣኽቢርኒ፣ ላዕሊ ሰቒሉኒ። ነቲ ላዕሊ ዝሰቐለኒ ሰብ ኣነ ብናተይ ፍቓደይ ንነብሰይ ከውርዳ ኣይደልን እየ። እዚ ስራሕ እዚ ኣነ ኣይፈልጦን እየ። ዝኾነ ይኹን ነገር መፅዩ ክሕተተሉ እየ ብዓቕመይ ማለት እዩ። እዚ ናተይ ካብ ልበይ ዝብሎ ዘለኹ ነገር እዩ። ስለዚ ኣይመፃኹን፣ ክዛረብ ኣይከኣልኩን። ብጣዕሚ ተሰሚዕኒ ቀንዩ፣ ሓይሊ እውን ስኢነ። ብዙሕ ተባሂለ እንደ ተሰሚዕኒ ይፈልጥን እዩ። እዚ ግን ብጣዕሚ ተሰሚዕኒ ኣብ ስርሐይ ስለ ዝኾነ። ቅድሚ ሕጂ እውን ኣጋጣሚ ብኡ ኢለ ሸፈፍ ኢለ ክሓልፎ ከምኡ ነገር ኣጋጢምኒ ነይሩ። ኖ፣ ኣነ ክቁረፅ ኣለዎ ኢለ ኮፍ ኢለ ኣብ ኤዲት ከይደ ነቲ ስራሕ ኣውሪፀዮ። ብዘይ ፍቓደይ ንደገ ንዩቲዩብ ብመጀመርያ ብዘየድሊ ኣነ ዘቑረፅክዎ ኮፍ ኣቢለ ነቲ ክዝርጋሕ ሳልስቲ ድዩ ራብዕቲ ክገብር ዝገበረ ርኢኹም፣ ናባይ ደዊልኩም፣ ፊሽ፣ እዚ ስራሕ እዚ እንታይ እዩ? ከመይ እዩ? ስለምንታይ ከብዚ ንስኻ ክትሳተፍ ክኢልካ? ኢልኩም ብቴሌፎን ዝደወልኩምለይ ኣዝየ፣ ኣዝየ፣ ኣዝየ የመስግን። ብዛዕባ እዚ ስራሕ እዚ ግን መጀመርታ ኣርእስቲ ናይዚ ፊልሚ እዚ ዝበሃል ዘሎ ኣርእስቲ ቫይስሮይ ዶ፣ ቫይስሮይ ዶ ዝበሃል ዘይኮነ፣ ካሊእ ኣርእስቲ ተዋሂብዎ፣ ሓደ ሰብ ኣብ ንጣብ ርብዒ ዘመን ኣብ ደቀ መሓረ እናሰራሕና ከለና ተኸታታሊት ፊልም ኣብ ጉዳይ ሃገር፣ ኣብ ጉዳይ ናይ ገድሊ ዝምልኮስ ዛንታ እናሰራሕና ከለና ኣብኣ ይላለየኒ፣ ወዲ ሃገራይ ዝበሃል ማለት እዩ። ምስ ረኣየኒ ክዋሳእ፣ ብቐረባ ከዓ ስለ ዝዕዘብ ዝነበረ ነቶም ካልኦት ስራሓት ዝሰርሖም ዝነበርኩ፣ ሓደ ስራሕ ህልወና ኸውን እሞ ፊሽ ክንረኽበካሲ ቴሌፎንካ ሃበና ኢሉ በዚኣ መገዲ እዚኣ ሌላ ንፈጥር ማለት እዩ። ከምኡ ኢሉ ፊልም ተወዲኡ ዓመታት ሓሊፉ ድሕሪ ክንደይ በዛ ቴሌፎን ይድወለለይ፣ ድሕሪ ክንደይ ዓመታት ማለት እዩ። ምስ ተደወለ እሞ ሓንቲ ስራሕ ኣለሃና እሞ ብሓባር ክንሰርሓ፣ ንስኻ ከዓ ከም ገጸ ባህሪ እዚ ዝበሃል ገጸ ባህሪ ኮንካ ክትዋሳእ ኢኻ ምስ ተባሃልኩ፣ መጀመርታ እታ ስክሪፕት ምጻያ ኢለ ሕብሮ። ስክሪፕት መጽያ ካብ A ክሳብ Z ብምልእታ ምስ ረኣኹዋ፣ ብምልእታ ከዓ ነታ ኣብታ ፊልም ዘሎ ናተይ ሮል ከዓ ኣብ ግምት ኣእትየ ነዛ ፊልም ናይ ስራሕ ውዕል ንገብር ማለት እዩ። ፊልም ካብ ዝስራሕ ክንደይ ዓመታት ሓሊፉ ኣሎ? ብዙሕ እዋን እዩ ኮይኑ። ደሓን ንሱ ንግደፎ። ኣብታ ፊልም ኣነ ከም እሱር ኮይነ ነቲ ኣብቲ ውሽጢ እቲ ቤት ማእሰርቲ ዘሕልፎ ዝነበርኩን ኣብ ደገ ዝነበረ ህይወተይን ነቶም ኣብቲ ምሳይ ዝነበሩ እሱራት እናዘንተኹ ኣብቲ ዛንታ ናይቲ ሙሉእ ድራማ ከዓ ህይወት ናይ ሓዳርን ህይወትን፣ ከመይ ከም ዘጋጠመኒ፣ ድሕሪ ማእሰርተይ እንታይ ሽግራት ከም ዘጋጠመኒ ዋላ እውን ስለ ዝረኣኹሞ ዋላ ሓንቲ ዝሕባእ ነገር ስለ ዘየለ ከም ከምኡ ኮይነ እየ ተዋሲኤ ከም ሓደ እሱር። እዛ ፊልም እዚኣ ተወዲኣ ክፍሊትና እውን ገለ ክፋል ፍርቂ ከፊሉ፣ እቲ ካሊእ ክፍሊት ከዓ እሞ ከም ፀገም ኣለኒ፣ ከም ሽግር ኣለኒ ምስ በለካ ሓደ ስነ ጥበባዊ ከዓ ብተፈጥሮኡ ኤርትራዊ ምትሕግጋዝ፣ ምትሕብባር ብኸምኡ ስለ ንሰርሖ ዝኾነ ፊልምታት ከዓ ደሓን ሸይጥካ ምስ ኣበልካ ኣብ ኢድና ተብፅሓልና ኢልና በዚ ውዕል እዚ ጌርና ወዲእና ፊልምና ሰሪሕና ተኻሪጅና ማለት እዩ። ሕጂ ግን ፈጺሙ ኣነዋሪ ዝኾነ ንስነ ምግባር ናይ ኤርትራ ዘይውክል ንዓይ ከም መንነተይ፣ ከም መንነተይ፣ ከም መንነተይ ካብቲ ዝዓበኹሉን ክሳብቲ ንገድሊ ዝኸድኩሉን ካብ ገድሊ መጺአ ከዓ ኣብዚ ሃገር እዚ ድሕሪ ናጽነት ከም ዝኾነ ሰብ ሓዳር መስሪቱ ሓዳሩ ዝገብር፣ ህይወት ናይ ደቁ ዘመሓድር፣ ኣዋልድ ዝወለደ፣ ኣወዳት ዝወለደ ኣቦ እየ ኣነ። ኣብ ከምዚ ዓይነት ሕሱር ስራሕ እሞ ከዓ ኣነ ይትረፍ ከምዚ ዓይነት እዚ ሶም ሕጂ ዝብልዎ ዘለዉ ምሉእ እኳ ክርኢ ኣይከኣልኩን ኣለኹ ክሳብ ሕጂ። ግን እዚ ፊልም እዚ ኣብዚ እዚ ንሕና እዚ ኣብ ኢድና ዝበፅሐ ስክሪፕት ዘይነበረ ፈፂሙ ዘይተረኣየ ነገር እዩ ተሰሪሑ ዘሎ። የለን ኣብቲ ዛንታ። እቲ ንሕና ዝተዋሃበና ስክሪፕት እዚ እዩ። እቲ ንሶም ሰሪሖሞ ዘለዉ ከዓ እዚ ንስኹም ትሪእዎ ዘለኹም ሕጂ ፈፂሙ ኣነዋርን ብዕሉግን ዝኾነ ስራሕ ከዓ ተሰሪሑ ኣሎ። ስለዚ ኣነ ኣብዚ ፊልም እዚ ናይ እሱር ኮይነ ክዋሳእ ከለኹ ነቲ ሙሉእ ስክሪፕት ኣንቢበዮ። ምክንያቱ ብደረጃ ዋላ ብቕዓት ሃሉ ኣይሃሉ፣ ዓቕሚ ሃልወኒ ኣይሃልወኒ፣ ከም ደራሲ፣ ከም ዳይሬክተር፣ ከም ተዋሳኢ ኮይነ ንጥበብ ንምድላይ ዘካይዶ ፃዕርታት ንዝኾነ ስክሪፕት ንሓደ ተዋሳኣይ ክዕፅዎ ከለኹ ኣነ እንተ ደኣ ኣነ ፅሒፈዮ ነቲ ፊልም፣ እንካ እዚ ዛንታ ኣንብቦ፣ ሙሉእ ዛንታ ከዓ ምስ ተረዳእካ ገፀ ባህሪኻ ከዓ እዚ ኢለ ስለ ዝሕብር ካብ ሰብ ክቕበል ከለኹ ከዓ ነታ ፊልም ብምልእታ ይሪኣ፣ ኣብኣ እንታይ ሮል ከም ዝፃወት ከዓ እፈልጥ። ስለዚ እዚ ናተይ ገፀ ባህሪ እዚ ናይ እሱር ኮይነ ክዋሳእ ከለኹ ጥራይ ተዘይኮይኑ ካብኡ ወፃኢ ዘሎ ብሙሉእ እዚ ዶ ገይሮሞ፣ እዚ ዶ ናይ ገይ ዶ ናይ ገለ ዶ ዝብልዎ ዘሎ ዋላ ብኣፈይ ከውፅኦ ከማን ከም ቃል ደስ ኣይብለንን። ይትረፍ ኣብኡ ክዋሳእ ኣነ ኣብ ከምዚ ዓይነት ስራሕ ክኣቱ ዝኽእል ሰብ ኣይኮነን። መንነት ኣለኒ፣ ስነ ምግባር ናይ ህዝቢ ኤርትራ እፈልጥ እየ። ሕጂ ሒዘዮ ዘለኹ ዕድመ ናይ ኣባሓጎ እዩ። ብዓብዩ ክመፆ ዝፀናሕኩ ገድላዊ ካይዳ ከዓ ናቱ ስነ ስርዓት፣ ናቱ ዲሲፕሊን፣ ናቱ ካይዳን ዘለዎ ውድብ እየ ተሰሊፈ ናፅነት ኣምፂኣ ኣነ። ኣብ ዝደመኹሉ ሃገር፣ ኣብ ኣዕፅምተይ እተሰባበረሉ ሃገር ከዓ ከምዚ ዓይነት ካብ ስነ ምግባር ወፃእ ዝኾነ ኣዝዩ ብዕሉግ ረሳሕ ዝኾነ ስራሕ ክኣቱ ኣይክእልን እየ። ኣይክእልን እየ። ከምዚ ንሳቶም ነዛ ስራሕ እዚኣ ምስ ሰርሑ ኣብኡ ከይዶም ካሊእ ሓዊሶም ዝሰርሕዎ ምስዚ ላጊቦም ከዓ ዝኸድዎ ዘለዉ መገዲ ተዘይኮይኑ በፍፁም ከምዚ ዝኣምሰለ ስክሪፕት ተቐቢለ ኣነ ፊሽ ከም ሰብ ክሰርሖ ኢሉ ዝሕሰብ ከዓ ኣይኮነን። ምናልባት ሕጂ በብቕሩብ ግዜ ዝድውሉለይ ዘለዉ ካብ ኣሜሪካ ድዩ ካብ ዝተፈላለየ ሃገራት ክልተ ካሜራ እየን ከማን ንሪኦ ዘለና። ምክንያቱ ብሓደ ካሜራ ክስራሕ ኣይክእልን እዩ ኢሎም ተራቒቖም ዝዕዘብዎ ዘለዉ ሰባት ኣለዉ። ፊሽ እንታይ ክትገብር ኣብ ከምዚ ዓይነት ስራሕ ኣቲኻ ኢሎም ብዙሓት ሰባት ድውሉለይ ኣለዉ። ካብ ትማሊ ክሳብ እዛ ሰዓት እዚኣ ከዓ ካብዛ ትማሊ ዝሰምዓ እዛ ዘረባ ክሳብ እዛ ሕጂ ዘለኹ ሰዓትን ከዓ ኣዝየ ሓሚመ፣ ጉሄ፣ ሓሪቐ ጥራይ እየ ዘለኹ። ኣነ እንተኽኢለ ኣብ ጥበብ በታ ዘላትኒ ትሕትን ድኽምትን ዓቕሚ ንሃገራዊ መንነት ናይ ኤርትራዊ፣ ንጅግንነት ናይቲ ዝተሰለፍኩሉን ዝረኣኽዎ ጅግንነትን ኣብ ዝተፈላለየ ዓውዲ ብመገዲ ተጋዳላይ ድዩ ብመገዲ ህዝቢ ዝተኸፍለ መስዋእቲ፣ ዝተኸፍለ ሓይሊ፣ ዝተረኣየ ጽንዓት፣ ዝተረኣየ ተወፋይነት፣ እዚታት ክዝርዝር፣ እዚታት ክትንትን፣ ማሕበራዊ ክብርታት ናይ ሕብረተሰብ ኤርትራ ከኣ ኣብ ንሓድሕዱ ፍቕሪ ከም ዘለዎ፣ ኣብ ንሓድሕዱ ሓልዮት ከም ዘለዎ፣ ኤርትራዊ ክሳብ ክንደይ ብሉጽ፣ ሓያል፣ ክቡር ህዝቢ ደኣ እምበር፣ በዚ ከምዚ ሕጂ ዝግለጽ፣ ከምዚ ጌርካ ዶ፣ ከምዚ ሰሪሕካ ዶ ዝበሃለሉ ዘሎ ፊልሚ፣ ናብ ከምዚ ዓይነት ህይወት ክኣቱ ዝኽእል ሰብ ኣይኮንኩን፣ ብኸምኡ ደረጃ ዝረአ ሰብ ከኣ ኣይኮንኩን ኢለ ንብምሉእኩም ነዚ ፊልም እዚ ምስ ረኣኹም፣ ካብ ዝተፈላለያ ሃገራት ደዊልኩም፣ ፊሽ፣ እዚ ጉዳይ መልሲ ሃበሉ ዝበልኩምኒ፣ እንሆ መልሰይ እዚ መስል። ኣነ እንተኽኢለ፣ ዓቕሚ እንተረኺበ፣ እግዚኣብሔር ተሓጊዝኒ፣ ንዓኻትኩም ዘሐጉስ፣ ብሉጽ፣ ንኽብርታትኩም ዘንእድ፣ ዝድርዕ፣ ዝሕይል፣ ዘመጉስ ስራሕ ደኣ ሰርሕ እምበር፣ ኣብ ከምዚ ዓይነት ሕሱር ውርደት ዘለዎ ስራሕ ኢደይ ክጽንብር ኣይክእልን እየ። እንተቲ ክሕተቱ ኣለዎም ዝበሃል ከኣ፣ ነፍሲ ወከፍ ብዛዕባ ኣብዛ መሬት እዚኣ ዝመጽእ ዋሕዚ ናይ ታሪኽ ዘዘናብሎ ድዩ፣ ዘይመልክዑን ዘይቅርጹን ዝህቦ ድዩ፣ ዘየጋባቡን ዘይነበረን ዝገልጽ ሰብ ክሕተት ባህርያዊ። ኣነ እውን ሓደ ካብቶም ተሓተትቲ ኮይነ ኣብ ቅድሚ ሕጊ ቀሪበ ቃለይ እዚ እዩ። ስለዚ ኣነ ዝፈልጦ ዋላ ሓንቲ ነገር የለን። ኣነ ከም ሓደ እሱር ኮይና እታ ዛንታ ዘላ እያ። እቲ ካሊእ ተወሳኺ ኣምፂኦሞ ዘለዉ፣ ብካሊእ ደሪዖሞ ዘለዉ ነውራም፣ ሕሱር፣ ውርደት ዝተሓወሶ ባህልን ስነ ምግባርን ናይ ኤርትራ ዘይኮነ ሓዊሶሞ ዘለዉ፣ እዞም ሰባት እዚኣቶም ኣብ ግዜን ኣብ እዋንን ክንራኸብ ኢና። እቲ ብዛዕባ ናብ ሕጊ ቀሪቦም ክሕተቱ ኣለዎም ዝብሎ ግን ኣነ ኣብ ቅድሚ ሕጊ ቀሪበ ጥራይ ዘይኮነ ኣብ ቅድሚ ህዝበይ ቀሪበ መልሰይ እዚ መስል። ኣዝየ የመስግን። ክብረት ሃብኩም።